ናይ ሞባይልና ስቶሬጅ ቦታ መሊእና ለ የሸግረና ኣሎ። ሰላም ተኸታተልቲ ሃብተኣብ ቴክ ኣካዳሚ፣ ሎማዓንቲ ሞባይለይ 256 ጂቢ እያ። ግን እዚ 256 ጂቢ መሊኣ ኢላ ትሸግረኒ ውዒላ። ዝተፈላለየ ደገድሰን ነገራት እውን ክድምስስ ውዒለ። መወዳእቱ ናብ ዋትሳፕ በፂሐ ማለት እዩ። ዋትሳፕ ቸክ ገብር ከለኹ ከባቢ ኣርባዕተ ነጥቢ ገለ ጂቢ ሙሉእ ተታሒዙ ፀኒሕኒ። እዚ ኣርባዕተ ነጥቢ ገለ ጂቢ ድማ ዳርጋ ደይጥቀመሉ እዩ ኮምፕሊትሊ። ካብ ዝተፈላለየ ግሩፕ ድመፀ ስእልታት፣ ፋይላት ናብ ካልኦት ሰባት ዝሰደድክዎ ተታሒዙ ዝፀንሐ ቦታ ኮይኑ ፀኒሑ። ሶ ሎማዓንቲ እንታይ ኢና ክንርኢ? ከመይ ጌርና እቲ ዋትሳፕ ደየድልየና ነገራት ኣፅሪና ናይ ሞባይልና ስቶሬጅ ፍሪ ንገብር ወይ ሞባይልና ዝያዳ ቦታ ንረክብ። ሞባይል ስቶሬጅ መሊኣ ከላን ስቶሬጅ ከይመልአትን በበይኑ እያ ፕሪፎርም ትገብር። ስለዚ ቁሩብ ፍሪ ስፔስ የድልያ ሞባይልና ስሙዝ ራን ክትገብር ማለት እዩ። ስለዚ ከመይ ጌርና ቦታ ኣብ ዋትሳፕ ነፅሪ ወይ እቲ ደየድልየና ነገራት ከመይ ጌርና ካብ ዋትሳፕ ንድምስሶ ክንርኢ ኢና። ካልእ ሰብስክራይብ ምግባር ኣይትረስዑ። ዝኾነ ክስርሓልኩም ደልዮ ወይ ፍልይ ዝበለ ክስርሓልኩም ደልዮ ዓይነት ቪድዮ እንተሎ ኣብ ኮመንት ግደፉልና። ሕጂ ድማ ናብታ ዋትሳፕ ነብል። ሶ ኣብ ዋትሳፕ ኣቱ ኣለኹ መጀመርታ ግደን ኣብ ዋትሳፕ ክኣቱ እየ። ካብኡ ቀፂለ ኣብዛ የማን ታሕቲ ኩርናዕ ሴቲንግስ ትብል ኣላ። ኣነ ኣብ ኣይኦኤስ እየ ዘለኹ ወይ ድማ ኣብ ኣፕል። ነቶም ተጠቃሞ ኣንድሮይድ ድማ ብላዕሊ የማን ኩርናዕ ሰለስተ ነጥቢ ኣላ። ኣብኣ ኣቲኹም እታ ሴቲንግስ ትብል ክትረኽብዋ ኢኹም። ተረፈ ግን ዳርጋ ኩሉ ሓደ እዩ። ሶ ኣብታ ሴቲንግስ ትብል ድሕሪ ምእታውና ቁሩብ ንታሕቲ ስክሮል ግብር ኣቢልና ስቶሬጅ ኤንድ ዳታ ድብል ኢና ክንደሊ። ስቶሬጅ ኤንድ ዳታ። ካብኡ ቀፂለ ኣብዛ ስቶሬጅ ትብል ክኣቱ እየ። ኣብዛ ስቶሬጅ ኣብኣ ድሕሪ ምእታወይ ቀዳመይቲ ማኔጅ ስቶሬጅ ትብል ኣላ። ማኔጅ ስቶሬጅ። ኣብዛ ማኔጅ ስቶሬጅ ትብል ምስ ኣተኹ ከምዚ ትሪእዎ ዘለኹም ፕሪቪው ኤንድ ዲሊት ኣይተምስ ትብል ኣላ። ላርጀር ዛን 5 ኤምቢስ። 4.8 ጂቢ ሒዛትለይ ኣላ። 4.8 ጂቢ። ኣብዚ ኣትየ ድማ እንተሪኢኹሞ መብዛሕትኡ እዚ ኣነ ዘይጥቀመሉ ነገራት እዩ። እዚ ክብል ከለኹ ድማ ናብ ዝተፈላለዩ ግሩፓት ተሰደደ ናይ ትምህርቲ ቪድዮታት ወይ እውን ዝተፈላለየ ቪድዮታት ካብ በበይኑ ግሩፕ ድመፀ ኣተወን እዩ። ኣነ ይሪኦን እዩ፣ ዘይጥቀመሉ እዩ ድማ። ነዚ ብምፅራይ ከዓ 4.8 ጂቢ ክሊር ክገብር ይኽእል እየ ካብ ሞባይለይ። ስለዚ ብላዕሊ የማን ኩርናዕ ሰሌክት ትብል ኣላ። ኣብዛ ናተይ ማለት እዩ። ኣገን ኣንድሮይድ ተለኹም ቁሩብ ፍልይ ክትብል ትኽእል እያ። ከምዚኣ ከባብ መፅያ ሰሌክት ክንገብሮ ንኽእል ኢና። ስለዚ ሰሌክት ኢለ ኣለኹ። በብሓደ ክመርፅ ይኽእል ወይ ድማ ኣብዛ ታሕቲ ማእከል ሰሌክት ኦል ትብል ኣላ። ሰሌክት ኦል። ነዚ ኩሉ ሰሌክት ኦል ኢለ ኣብዛ ታሕቲ የማን ኩርናዕ ደሊት ክብላ ክእል እየ ማለት እዩ። ንሕጂ ኩሉ ክድምስሶን እየ፣ ግን ውሱናት መሪፀ ክድምስስ እየ። ንኣብነት እዘን ሰለስተ ኣርባዕተ ነገራት መሪፀየን ኣለኹ። ነዚአን ድማ ደሊት ኢለ ኣለኹ። ብታሕቲ የማን ኩርናዕ ደሊት ኢለ፣ ደሊት ኣይተምስ ትብል መፂኣትኒ ኣላ። ደሊት ኣይተምስ ክብላ እየ። ደሊት ኣይተምስ። ደሊት ኣይተምስ ድሕሪ ምባለይ ኣብዛ ታሕቲ 4.8 ጂቢ ተትሒዙ ዝፀንሐ ሕጂ ናብ 4.6 ወሪዱ ኣሎ። ኣነ ምናልባት ፅቡቅ ገይረ ኩሉ ቸክ ስለ ዘይገበርክዎ ሓደ ክልተ ካብቲ ፒዲኤፍ ኣገዳሲ ከይከውን ኩሉ ክድምስሶን እየ ንሕጂ፣ ግን ሰሌክት ጌርና ትደለናዮ ክንድምስስ ንኽእል። ኩሉ የድልየኒ እንተኢልና ከዓ ሰሌክት ኢልና ሰሌክት ኦል ትብል ትደልዩ ኣብ ኣይኦኤስ ሃሊኻ ኣብ ኣንድሮይድ ሃሊኻ ኩሉ ሓደ እዩ። ሰሌክት ኦል ትብል ጥራሕ ደሊና ሰሌክት ትብል ንመርፅ፣ ካብኡ ሰሌክት ኦል ትብል መሪፅና ደሊት ንብላ ማለት እዩ። ኩሉ እቲ ቪድዮታትን ዝተፈላለየ ካልእ ደይንጥቀመሉ ዶኪመንታት፣ ስእልታትን ገለን ካልእ ክኸውን ይኽእል እዩ። ኩሉ ብምድምሳስ ብጣዕሚ ብዙሕ ስቶሬጅ ኣብ ሞባይልና ከነፅሪ ንኽእል ኢና። ስለዚ በዚ መገዲ እዚ ስቶሬጅ ናይ ሞባይልና ዝያዳ ፍሪ ክንገብር ንኽእል ኢና። ኦኬ፣ ስለዚ ከምዚ ጠቂስናዮ ዝፀናሕና እቲ ናይ ዋትሳፕ ወዲእና ኣለና። ኣብ ቴሌግራምን ኣብ ካልእን እውን ተመሳሳሊ ከምኡ ክንገብር ንኽእል ኢና። ፍልይ ዝበለት ሎማዓንቲ ኣብ ናይ ዝተፈላለየ ኮመንት ረኣኽዋ ኣብ ኣይፎን ከመይ ጌርና ስቶሬጅ ነፅሪ። ኣብኡ ከለና እዚኣ ድማ ሕፅር ኣቢልና ክንዘራረበላ ኢና። ካብ ሙሉእ ቪድዮ ድማ ኣብ ካልእ ቪድዮ ከነቕርባ ኢና። ንሕጂ ግን እቶም ተጠቀምቲ ኣይፎን ከመይ ጌርና ስቶሬጅ ናህና ነፅሪ ወይ ድማ እንታይ ኣካላት ናይታ ቴሌፎን ብዙሕ ስቶሬጅ ሒዙ ኣሎ ክንርኢ ኢና። ሶ መጀመርታ ኣብታ ሴቲንግስ ትብል ክኣቱ እየ። ሶ ኣብዛ ሴቲንግስ ድሕሪ ምእታወይ እታ ሰርች ምእታው ስቶሬጅ ኢለ ሰርች ክገብር እየ። ዝኾነ ኣብ ሴቲንግስ ኣቲና ዝደለናዮ ነገር ብዝቐለለ ክንረኽበሉ ንኽእል መገዲ እዚኣ እያ። ሰርች ጌርና እታ ደለናያ ነገር ንረክብ። ምኽንያቱ ልክዕ ኣበይ ኣሎ ኩሉ ግዜ ክንሽምድዶን ወይ ክንዝክሮን ኣይንኽእልን ኢና። ስለዚ ስቶሬጅ ኢለ ሰርች ድሕሪ ምግባረይ ኣይፎን ስቶሬጅ ትብል ኣላ። ኣይፎን ስቶሬጅ። ኣብዛ ኣይፎን ስቶሬጅ ድሕሪ ምእታወይ ድማ እንታይ ቦታ ሒዙ ኣሎ ሞባይለይ ይረኣየኒ ኣሎ። መጀመርታ ፎቶስ ዝበዝሐ ቦታ ሒዙ ዘሎ ፎቶስ፣ ካብኡ ኣፕሊኬሽናት፣ ድሓር ኣይኦኤስ ኤንድ ሲስተም ዳታ ድማ ኣለና። ስለዚ ኣብዚ ሪሰንትሊ ደሊትድ ንኣብነት 750 ኤምቢ ሒዙለይ ኣሎ። ሪሰንትሊ ደሊትድ ኦልሬዲ ዝተደምሰሰ። እዚ ከዓ ሓንቲ ግዜ ብምጥዋቕ ኤምቲ ኢለ ደሊት ፍሮም ዲስ ዲቫይስ ብምባል 1 ጂቢ ፍሪ ገይረ ኣለኹ ካብ ሞባይለይ ማለት እዩ። ወል ዳርጋ 1 ጂቢ 750 ኤምቢስ ፍሪ ገይረ ኣለኹ። እዚ ጥራሕ ዘይኮነ ሬኮመንዴሽንስ ትብል ኣላ። ሬኮመንዴሽንስ ድማ ዳርጋ 40 ጂቢ ክትፅሪ ትኽእል ኢኻ ትብለና። ሾው ኦል ክብላ እየ። ኦኬ፣ እዛ ሪሰንትሊ ደሊትድ ትብል ድሕሪ ምፅራሐይ ድማ ናብ ውርድ ኢለ እንታይ ኣፕሊኬሽናት ውሱን ቦታ ሒዙ ኣሎ ከተርእየኒ ትኽእል እያ። ፎቶስ ኢለ 73 ጂቢ ሒዙ ኣሎ። 73 ጂቢ። እዚ ድማ ሪቪው ዮር ፎቶስ ኢለ ኣብዛ ኣትየ ከፅርዮ ይኽእል እየ። ኣብዛ ሪቪው ዮር ፎቶስ ትብል ዘላ ብምጥዋቕ እቲ ስእልታት ደለኽዎ መሪፀ ድምስስ ማለት እዩ። ቪኤልሲ ትብል ኣላትና። ቪኤልሲ ከዓ 8 ጂቢ ሒዙ ኣሎ። ቪኤልሲ ብምእታው እንታይ ናይ ቪድዮ እዩ ክንድኡ ቦታ ሒዙ ዘሎ ክንሪኦ ንኽእል ኢና። ብሓደ ድማ ክንድምስሶ ንኽእል ኢና። ብተመሳሳሊ እናወረድና እተን ኣፕሊኬሽናት ቸክ ክንገብረን ንኽእል ኢና። ገለገለ ኣፕሊኬሽናት ካብ ንፅበዮ ንላዕሊ ቦታ ሒዝና ፀንሕ። ንኣብነት ስፖቲፋይ 8.6 GB ሒዙ ኣሎ። ስፖቲፋይ ናተይ 8.6 GB ክሕዝ ኣይተፀበኾን ፀኒሐ፣ ግን ስቲል 8.6 GB ሒዙ ኣሎ። እዚ ድማ ደሊት ኢልና ኦፍሎድ እናበልና ወይ ድማ ኤዲት ኢልና ነቶም ደልዩ ነገራት እናደምሰስና ቦታ ስቶሬጅ ናይ ኣይፎንና ፍሪ ክንገብር ንኽእል ኢና። ስለዚ ተጠቀምቲ ኣይፎን በዚ ስቶሬጅ ፍሪ ክንገብር ንኽእል ኢና። እዚ ጥራሕ ዘይኮነ ካልእ ዝተፈላለየ ቲፕስን ትሪክስ ብዛዕባ ብፍሉይ ኣብ ኣይፎንና ባትሪን ስቶሬጅን ከመይ ጌርና ሴቭ ንገብር ትብል ቪድዮ ከነዳልወልኩም ኢና። ዝኾነ ካልእ ፍሪ ዝበለ ርእይቶ ተለኩም ኣብ ኮመንት ግደፉልና። ሰብስክራይብ ምግባር ድማ ኣይትረስዑ። ናይ ሎማዓንቲ መደብና እዚኣ ነይራ። Thank you guys for watching. I'll see you in the next video.